كركبلوي نبل كركبلو سلام እግዚአብሔር ምሳኹም ይኹን ክቡራት ተዓዘብትና ከመይ ቀኒኹም ለማ ዓንቲ ሒዘልኩም መጽእ ዘለኹ ብዛዕባ ቋንቋ ግዕዝ ክሳዕ ክንደይ ኣብ ህይወትና ጥቕሚ ኣለዎ ግዕዝ ዘይምፍላጥና ኣብ ምንታይ ኣውዲቑና ኣሎ ግዕዝ ከንምንታይ ክጠቕመና ይኽእል ግዕዝ ንቤተ ክርስቲያን ጥራሕ ድዩ ዝጠቅም ወይስ ንጸሎት ጥራሕ ድዩ ዝጠቅም ወላስ ኣብ መዓልታዊ ህይወትና ግዕዝ ዝብል ቋንቋ እንድሕር ፈሊጥና ክጠቕመና ይኽእል እዩ ኣብ ምንታይ ኢኸ ከድመዓልና ዝኽእል ዝብል ትሕዝቶ ሒዘልኩም መጽእ ኣለኹ ተኸታተሉኒ ሕራይ እምበር ከምቲ ንፈልጦ ግዕዝ ማለት ናይ መጀመርያ ቋንቋ ማለት እዩ ቋንቋ መላእክቲ እዩ ግዕዝ ትብል እታ ንበይና ቃል ግዕዝ ማለት መጀመርታ ማለት እዩ መጀመርታ ከም ምዃኑ መጠን ከኣኒ ናይ ዝኹሉ ኣብ ዓለም ሙሉእ ዘሎ ቋንቋ ምንቲ ናይ መጀመርታ ቋንቋ ዝነበረ ግዕዝ እዩ ንሱ ከዓ ቅድሚ ግንቢ ባቢሎን ተሰሪሑ ኣጋእዝተ ዓለም ቅድስቲ ስላሴ ወሪዶም ቋንቋኦም ንደበላለቕ ኢሎም ቋንቋኦም ቅድሚ ምድብላቖም ዝነበረ ናይ መጀመርታ እንኮ መዛረቢ ቋንቋ ዝነበረ ግዕዝ እዩ ኣብዚ ሕጂ ሰዓት ግን ዝዝረበሉ ዘሎ ቋንቋ እቲ ከም ቀዳማይ ቋንቋ ኮይኑ ዝርአ ዘሎ እንግሊሽ እዩ ስለምንታይ እሱ ከዓ ተገይሩ ኩሉ ነገር ምዕራባውያን ዓለም ብዕላማ እዮም ገይሮሞ መጀመርታ መንነትና እንድሕር ረሲዕና ኢና ንሕና ኣብ ከምዚ ዓይነት ደረጃ ወዲቕና ናይ ጥቕሚ ግዕዝ ረሲዕና ኣብ ትሕቲኦም ክንብርከኽ ንኽእል ማለት እዩ ኣብ ትሕቲኦም ከንበርክኹና እንድሕር ኮይኖም ከንታይ እዮም ክገብሩ ዘለዉ ንቋንቋ ግዕዝ እዮም ከጥፍእዎ ዘለዉ ምክንያቱ ናይ ኩሉ ምስጢራት ናይ ኣፋውስ ምስጢራት ናይ ቴክኖሎጂ ናይ ኢንጂነሪንግ ናይ ኩሉ ኣብዚ ዓለም ንሪኦ ዘለና ምስጢራት ዝሓዘ ስለ ዝኾነ ቋንቋ ግዕዝ ንኽጠፍእ ንሶም እንታይ እዮም ክገብሩ ዘለዎም ብራናታትና ክጥፍኡ ብራናታት ከዓኒ ናብ ዓድና ብውግእ ኢሎም መጀመርታ የባእሱኻ ብድሕሪ ምስ ተባእስካ ዓቃብ ሰላም ኮይኖም ይኣቱ እንተዘይኮይነ ከዓኒ ክገዝኡኻ ኢሎም ይመፁ ማለት እዩ ብመግዛእቲ ኣምሲሎም ኣትዮም ብዓቃብ ሰላም ኣምሲሎም ኣትዮም እቲ ኩሉ ዝነበረ ብራናታት ብምልኡ ኣጥፊኦም እዮም ኩሉ ጥፊኦም ከዓኒ ንሕና እቲ ግዕዝ ዝበሃል ቋንቋ ኣብ ቤተክርስትያን ጥራሕ ተሓፂሩ ከም ዝተርፍ ተገይሩ ማለት እዩ ኣብ ቤተክርስትያን ጥራሕ ተሓፂሩ ንክተርፍ ዝተገብረ ከዓኒ እቲ ትውልዲ ምእንቲ ክጠፍእ ከይርድኦ እንድሕር ተረዲእዎ ግዕዝ እንድሕር ከንብብን ክርዳእን ክኢሉ ብዙሕ ነገራት ክልወጥ ይኽእል እዩ ኣብ ትሕቲኦም እውን ክንኣቱ ንኽእል ኢና ኩሉ ዘድልየና ባዕልና ክንሰርሕ ኢና ማለት እዩ ልክዕ ከምዚ ኣብ ኣክሱም ዘሎ ነዊሕ ኣእማን ዶ ሪኢኹም ኣለኹም ንሱ ሕጂ ንኣብነት ክሰርሕዎን ከለዉ ኣብቲ ሽዑኡ ግዜ ንእምኒ ዘምክኽ ጥበብ ነይርዎም እምኒ ዘምክኽ ጥበብ እንድሕር ክህልዎም ኮይኑ ከዓኒ እቲ ኣብ መፅሓፍ ሄኖክ ዘሎ ንሱኡ እቲ ጥበብ ክጥቀሙሉ ዘለዉ ማለት እዩ ስለዚ እዞም ምዕራባውያን ሃገራት ዝገበርዎ ኣብ ልዕለና እዚኡ ናይ ጥቕሚ ናይ ግዕዝ ከዓኒ ግዕዝ ድሕር ትፈልጥ ኮንካ እዚ ቴክኖሎጂ ዓለም በፂሓቶ ዘላ ክትበፅሖ ኣዝዩ ቀሊል እዩ ኣይኮነን እዚ ልዕልኡ እውን ኣሎ ምክንያቱ እቶም ቀደም ዝነበሩ ኣቦታትና እቲ ኩሉ ከድልየና ዝኽእል ካብ እቲ መሰረታዊ ነገር ጀሚርካ ንኣብነት ሳይክል ከመይ ጌርካ ትስራሕሲ ኩሉ ፅሑፍ ነይሩ እዩ መኪና ከመይ ጌርካ ትስራሕ ኣየር ከመይ ጌርካ ትስራሕ እዚ ኩሉ ነፈርቲ ገሌሎም ዝሰርሕዎን ዘሎ ብምልኡ ኣብ ብራናታት ኣሎ ስለዚ ኣብ ትሕቲኦም ክንከውን ኣይንኽእልና ማለት እዩ እንድሕር ዳኣ ስቲል ናይ ግዕዝ መፅሓፍቲ ሃልዮም ግዕዝ እንድሕር ኣብ ዓለም ክዝረበሉ ኣሎ ኮይኑ ስለዚ ልክዕ ከምዚ ኣብዚ ቪድዮ እዚ ትርእይዎ ዘለኹም ቋንቋ ግዕዝ ኣብ ኣሜሪካ እዩ ኣብ ቶሮንቶ ኣብ ኣሜሪካ እዮም ዝምህርሉ ዘለዉ ንሶም ምዕራባውያን ሃገራት በዓል ኣሜሪካ ጀርመን ገለ ስለምንታይ እዮም ቋንቋ ግዕዝ ክፈልጥዎ ደልዮም ወይ ከዓ ዝመሃርዎ ወይ ከዓ ካባና ጥፊኦምሲ ንሶም ግን ስቲል የፅንዕዎ ንምንታይ ዘይጠቅም እንድሕር ኮይኑ ንምንታይ ዳ ኣብ ዩኒቨርሲቲታት ናቶም ይምህርዎ ኣለዉ እንድሕር ኢልና ልክዕ ከም ዝኽብለኩም ዝፀናሕኩ ንዓለም ኣብ ትሕቲ ቁፅፅሮም ከእትውዋ ንሶም ሓያላት ክበሃሉ እዩ ምክንያቱ እንድሕር ትብኡ ብራናታትና እንድሕር ጠፊኡ ግዕዝ ወላ ሓደ ከም ዘይረብሕ ነገር ተነጊሩ እቲ ህዝቢ በቲ ካልእ ብበዓል ቋንቋ እንግሊሽ ዓረብ እንድሕር ዳኣ ዝዛረብ ኣሎ ኮይኑ ወላ ሓንቲ ኣፍልጦ ይብሉን ርእሱ ባኮ እዩ ማለት እዩ ልክዕ ከምዚ ዝብልዎ እቲ ናትና ኣይኪው ብጣዕሚ እዩ ታሕቲ ካብ 3% ንላዕሊ ኣይተጠቐምኩምሉን ዝብሉና ኣብዚ ብራናታት እዚ ዘሎ ግን በዓል ቅዱስ ሄኖክ ኣብ መፅሓፍ ሄኖክ ፀሓፈ ቅዱስ ሄኖክ ንሱ 100 ካብ 100 ዝተጠቀመሉ ኣእምሩ ቅዱስ ሄኖክ እዩ ወላ እሶም ዘምፃዓዱ ዝኣምኑዱ ማለት እዩ ባዕሎም እውን ከምኡ እዮም ዝብሉ
አቡና ሄኖክ ናቱ ርእሱ ሚእቲ ኻሚእቲ ክጥቀመሉ ዝኽኣለ ብምንታይ ቋንቋ ግዕዝ ስለ ዝፈለጠ እዩ እግዚአብሔር አምላኽ ኩሉ ነገር ሓደ ብሓደ ስለ ዘጽሓፎ እሱ ኻብ ቋንቋ ግዕዝ ቋንቋ መላእኽቲ ግዕዝ ስለ ዝኾነ ስለዚ እንታይም ክገብሩ ዘለዎም ማለት እዩ እዚኦም ጻዓዱ ናቶም አልፋቤት እንግሊሽ አልፋቤት ከይተረፈ ካብ ግዕዝ እዮም ከማዕብልዎ ዘሎ ምክንያቱ አማራጺ ይብሎም ካብቲ ቀዳማይ ቋንቋ ኢኻ ክትቀያይሮ ትኽእል እምበር ንኣብነት ሕጂ ከም በዓል ሕጂ ኤ ሕጂ በኾይና ኣብ ማእከላ ከምዚ ሕንጻጥ ዘለዋ በያ ቢ ኸኣኒ መያ ከምኡውን ሲ ኢሎም ንሶም ዝጸሓፍዎ በኣና ርእያ ንኣብነት ዳብሊው ከኣኒ ንጉሱ ሰ ብቋንቋ ግዕዝ ንጉሱ ሰ ዳብሊው እያ ከም ዳብሊው እያ ትጽሓፍ ዜድ ንሶም ኢሎም ዝጽሕፍዋ በኣና ጊ እያ ትጽሓፍ ኤል ኢሎም ጽሕፍዋን በኣና ረእያ ስሞል ሌተር ኤን በኣና በያ ብግዕዝ ማለት እዩ ስለዚ እዚ ኩሉ ነገራት ቀያይሮም እንግሊሽ ቀዳማይ ናይ ቋንቋ ናይ ዓለም ቀዳማይ ገይሮም ንሶም ግን ግዕዝ ተማሂሮም ግዕዝ አጽኒዖም ንዓለም ከኣኒ ብግዕዝ ቋንቋ ይመርሕዋ ኣለዉ ንሕና ንፈልጥ ግን ብእንግሊሽ ቋንቋ ትምራሕ ዘላ እዩ ዝመስለና ምክንያቱ ንሕና ጸዲፍና ስለ ዝኾንና እቲ ናትና ቋንቋ ስለ ረሲዕናዮ ዘለና ብዛዕባ እዚ ክብለኩም ጸናሕኩ አልፋቤት ካብ ግዕዝ እዮም ካብ ናይ ግዕዝ አልፋቤት እዮም ሰሪሖምዎም ዝብለኩም ዘለኹም እዚኦም ትርእይዎም ዘለኹም ኣቦና ኣባ ተስፋ ስላሴ ሞጎስ ይበሃሉ ባሕታዊኦም እግዚአብሔር አምላኽ ኣብ ኣጸደ ገነት የንብረልና ብህይወት የለውን እቲ ናቶም ዝብልዎ ዘሎ ቪድዮ ከርእየኩም ብድምፂ ገይረ ድሕሪ እዚኣ ከርእየኩም ልክዕ ከምዚ ትርእይዎ ዘለኹም ከምዚ ዝበልኩኹም ንሳቶም ንዓና ንኸጥፍኡ ክሳብ ክንዲ ዝርሕቀት ከይዶም እዮም እዚ ኩሉ ነገር ገይሮም ማለት ዳስዋይ ከዓ ንሕና ተደርቢና ኣለና ኣብ ሃገሮም መጺና ንልምን ኣለና ማለት እዩ ኣብ ሃገሮም መጺና ንስራሕ ንልምን ገንዘብ ክህቡና ንልምን ንኹሉ ነገር ማለት እዩ ኣብ ትሕቶኦም ወዲቕና ብራናታትና ሰሪቆም ብውሕዱ ኣባና ክህሉ ዝነበሮ ብራናታት ናይ ኣዴና ቅድስቲ ድንግል ማርያም ገድላ ክህሉ ይግባእ ከምኡውን ናይ ኣዴና ቅድስቲ ሃና ናይ ኣቦና ቅዱስ ኢያቄም ንእግዚአብሔር አምላኽ ንመድሃኒ ዓለምሲ ኣባ ሓጎታቱ ማለት እዩ ናይ እዚኦም ብውሕዱ ገድልታቶም ብብራና ተጻሒፉ እዩ ግን የለን ካብዚ ኢኻ ትርዳእ ክሳብ ክንደይ ዝኣክል ብራናታት ሰሪቆምና ክሳብ ክንደይ ነገር ዝኣክል ይገብሩና ኣለዉ ክንደዮም ከንርሕቀት ከይዶም ንሕና ከምዚ ኢልና ክንድርበ ንሶም ከኣኒ ሓያላት ነገስታት ተባሂሎም ኣብዚ ሕጂ ንሪኦ ዘለና ደረጃ ክበጽሑ ንዓና ከኣኒ ከም ወላ ሓደ ከም ስሌቭስ ማለት እዩ ክርኢና ዝገበሮም በዚ ኢኻ ትርዳእ ምክንያቱ ትናትና ዋና ምስጢር ትናትና ፈውስና ትናትና ኩሉ ነገር ስለ ዝወሰዱልና ማለት እዩ ሕጂ እምበኣር ናብዚ ኣባ ተስፋ ስላሴ ዝወስድዎ ዘለዉ ከብለኩም ለማስረዳት ነው ለምሳሌ አሁን ይሄ አ ነው ታያሃል ወይ መብራና ማለት ነው ራሱ በቁሙ እዚህ ላይ አለበት እዚህ ላይ መሀል ተሰርቶ ነው በል ይኸው በል ራሱ አ ይሄ ነው ሲ ነው በእነሱ ነው እንዳለ ነው እኔ አይደለም ሰውየው እንዳስረዳው ነው መጻፍቶቹ ደብቋቸዋል አጥቷቸዋል በሚስጥር ቤተ መጻሕፍት ይገኛሉ ሶስቱም ሰዎች የጻፏቸው ግን በኔ እጅ ይገኛሉ እዚህ ሳይሆን አስቀምጣቸዋል ብቻ ጋር ሶስቱም ተቃዋሚዎች የጻፏቸው ይሄ ሲ ነው በእነሱ ር ነው ይሄ ጋ ነው ይሄም ተለውጦ መሃል ላይ ሞዲፋይ የሆነ ነው ኢ ነው በእኛ ሪ ነው ኤፍ ይሄ ነው ተከፍቶ ይሄ ሪ ነው ይሄ በቁሙ ዘ ነው ይሄ 10 ነው የግዕዙ ይሄ ያ ነው ይሄ 10 ተከተለው ነው ኤል ራሱ ረ ነው ኤም ከጥንታ ተጻፉ ጠ ነው ጠተ ስሞሉ ዚም ጠለ አለ ከዚህም ጣለ እንጂ ራሱ ኤም ጠ ነው ይኸው ጠ ነው በቁሙ ሞዲፋይ ያለው ነው ኤን ስሞሉ ይኸው ብ ነው ከላይ ከፍ አድርገውት ነው ብ ነው ስሞሉ ይሄ በቁሙ አ ነው አ ይሄ የ ነው ኪው ያ ነው እዚህ ላይ የተከተለው አር ይሄ የ ነው እዚህ ላይ የተከተለው የፈረንጆች ፊደል ኤስ ብቻ ናት ይሄ ቲ ፐ ነው ይሄ ሀግዕዝ ነው ይሄ ሐራብ ነው ደብሊው ንጉሱ ሰ ነው የኢትዮጵያውያን ኤክስ ደግሞ የጥንት ኢትዮጵያውያን ተ ነው ተ ይሄ ደግሞ ዜድ ዋይ ሐራብ ነው ዜድ ጊ ነው ሞዲፋይ እንኳን ያልሆነ እኛ እንደተፈጠርነ ስላላችሁ በቁሙ የኢትዮጵያውያን ነው 4000
500 የነበረው ከምዚ ክትሰምዖም ጽናሕኩም ንኣባ ተስፋ ስላሴ መጎስ ቃል ህይወት የስማዓልና ክብልዎ ዝጽናሑ ካብዚ ክትብልዎ ጽንሑ ሲ ኤች ካፒታል ሌተር ኤች ብእንግሊሽ በኣና ዘ እያ ትጽሓፍ ከምኡ እውን ፒ በኣና የ ትጽሓፍ ካልእን ክብሉ ጸኒሖም ማለት እዩ ጥቕሚ ናይ ግእዝ ሲ እንታይ እሞ እዚ ኩሉ ሕጂ ፈሊጥና ሲ እንታይ እዩ መጠቃለለ ሓሳብ ክስ እንታይ እዩ እንድሕር ትብሉ ንሃሊኹም ኮይንኩም ግእዝ እንድሕር ዳኣ ትፈልጥ ኮይንካ መጀመርታ ነገር ቋንቋ መላእኽቲ ብዝኾነ መጠን ብግእዝ ክትጽልን ከለኻ እግዚአብሔር ኣምላኽ ይሰምዓካ እዩ ኣብ ባህላይ ንሓደ ሰብ ብቋንቋ ክትዛረበ ከለኻን ብኻልእ ቋንቋ ጌርካ ንሱ ይፈልጦ ግን ብኻልእ ቋንቋ ጌርካ ክትዛረበ ከለኻን ሓደ ዓይነት ሪኣክሽን ኣይኮነን ከርእየካ ዝኽእል ስለዚ ብቋንቋ ግእዝ ዝጽሊ ሰብ እንድሕር ኮይኑ ቀልጢፍካ ናይ ተሰማዕነት ኣለዎ ምኽንያት ስለኾምኡ ከዓ በዚ ምኽንያት እዚ ከዓ እዩ ኣብ ቤተክርስትያንና ብግእዝ ዝጽለ ብግእዝ ዝቕደስ ማለት እዩ ካልእ ብተወሳኺ ቋንቋ ግእዝ ተቐዳማይ ቋንቋ ምዃኑ ክረዳእና ዝኽእል ኣብ መዓልታት ናይ ሰሙንሲ ኣስማት እዩ እቲ ኣስማት ሕጂ እሁድ ሰንበት ማለት እዩ እሁድ ኣሓዱ ኢና ንብል ኣሓዱ ክንብል ከለና ብግእዝ ሓደ ማለት እዩ ሰኑይ ሰነየ ካብ ዝብል ቃል ዝወፀይ ካብ ዝብል ግስ ዝወፀይ ሶሉስ ሳልሳይ መዓልቲ ሶሉስ ማለት እዩ ረቡዕ ራብዓይ መዓልቲ ሓሙስ ሓምሳይ መዓልቲ ዓርቢ ዓሪቦ ቀዳም ከዓ ቀዳሚተ ሰንበት ንብላ ቀዳም ትበሃላላ ማለት እዩ ስለዚ ቋንቋ ግእዝ እቲ ናይ መጀመርታ ቋንቋ ምዃኑ ብከምዚ ከዓ ክንርዳእ ንኽእል ኢና ናይ ምዕራባውያን ማንዴይ ትዊስደይ ገለመለ ዝበሃል ዘሎ እዚ ማንዴይ ዝበሃል ጣዖት እዩ ሳንዴይ ዝበሃል ጣዖት እዩ እዚ ኣዋርሖም ከይተረፈ ኦክቶበር ኖቨምበር ገለ እዚ ኩሉ ናይ ጣዖታት ስም እዩ ናትና ግን ካብ ቋንቋ ግእዝ ዝወፀ ካብ ቋንቋ መላእኽቲ ዝወፀ ኣዋርሕ ሰሙናት ኣለና ማለት እዩ ስለዚ ንሕና ናይ ኣብ ቋንቋ ግእዝ ዘለና ርድኢት ኣዕቢና ንሕና እኳ ሓሊፉና እንተበልና ሕጂ እውን ማይ ሓለፎን ናይ እግዚአብሔር ነገር ክሳብ ዝኾነ እምሩኻ ተኸፊትካዮ ከኣትወካ ክእል እዩ ግን ንዓይስ ሓሊፉኒኡ ንብል እንድሕር ኮይና ከዓ ኣብ ደቅና ክንሪኦ ንኽእል ኢና ትፍርኡ ማለት እዩ ልክዕ ከምዚ ምዕራባውያን ዓለም ቀስ በቀስ ተማሂሮም ዘይናቶም ቋንቋ ቀስ በቀስ ተማሂሮም ኣብ ከምዚ ደረጃ ክበፅሑ እንድሕር ክኢሎም ንሕና ከዓ እቲ ናትና ቋንቋ ንደቅና ምሂርና ኣብ ደቅና ብዙሕ ለውጢ ክንርኢ ንኽእል ኢና ልክዕ ከምዚ እዚኦም ኣብ ላዕሊ ደረጃ በፂሖም ዘለዉ ንሕና እውን ማይ ሓለፎን ኣብ ዝለዓለ ደረጃ ክንበፅሕ ንኽእል ኢና ኣብ ቋንቋ ግእዝ ዘለና ርድኢት ነስፋሓዮ ስቂልካ ቋንቋ ኣይኮነን ኩሉ ምስጢራት ዝሓዘ ብዙሕ ነገር ክንረኽበሉ ንኽእል ጥበባት ናይ ዓለም ሙሉእ ጥበብ ዘለዎ እዩ ስለዚ ንመሃሮ ወይ ከዓኒ ንዕኡ ክንፈልጥ ንፅዓር ኣብ ልብና እውን ዓቢ ቦታ ክንህቦ ይግባእ ናይ ሎም መዓንቲ ሒዘልኩም ዝመጻኹ ትሕዝቶይ እዚኣ ነይራ ሆፕፉሊ ከዓ ክጠቕመኩም ብኻልእ ትሕዝቶ ብኻልእ መሃር ነገር ክሳብ ንራኸብ ከዓኒ ሰሰናዩ ብሩህ ቅነ